እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ድምጺ ሰልፊ ናህዳ ኤርትራ ብሓልዮት ክፍሊ ዜና ሰልፊ ናህዳ ኤርትራ እናተዳለወ ወትሩ ሰሉስ፣ ሓሙስን ቀዳምን ኣብ መርበብ ሓበሬታ erinahda.org ዝቐርብ መደብ እዩ። ድምጺ ሰልፊ ናህዳ ኤርትራ ድምጺ ውጹዓት ኤርትራውያን እዩ። ሰላም፣ ከመይ ትቕንዩ ዝኸበርኩም ሰማዕትና? እዚ ድምጺ ሰልፊ ናህዳ ኤርትራ እዩ። ንሎሚ ሰሉስ 7 ነሓሰ 2018 ዝተዳለዉ ትሕዝቶታት ከላልየኩም። ፈለማ ዜናታት ክቐርብ እዩ። ብድሕሪ እዚ ንምኽንያት ህሉው ኩነታት ኢትዮ ኤርትራ ዝድህስስ ኣብ ለንደን ዓዲ እንግሊዝ ዝተኻየደ ሰላማዊ ሰልፊ ምስ ተሳተፍቲ ዝተኻየደ ቃለ መሕተት ክቐርብ እዩ። ጣዕመ ዜማ እውን ኣካል ትሕዝቶና እዩ ክኸውን። ዝኸበርኩም ሰማዕትና፣ ሰናይ ምክትታል። ካብ ድምጺ ሰልፊ ናህዳ ኤርትራ ሰሙናዊ ንጥፈታት እንሆ። ሓላፊ ወጻኢ ዝምድናታት ሰልፊ ናህዳ ኤርትራ ዓመታዊ ብሰልፊ ህዝቢ ኣብ ዝዳሎ ፈስቲቫል ኤርትራውያን ፍራንክፈርት ተሳቲፉ። ኣባል ፈጻሚ ቤት ጽሕፈትን ሓላፊ ወጻኢ ዝምድናታት ሰልፊ ናህዳ ኤርትራ ሓው ዶክተር መሓመድ ብርሃን እድሪስ ኣብቲ ዓመታዊ ብሰልፊ ህዝቢ ዝዳሎ ፈስቲቫል ኤርትራውያን ኣብ ሃገረ ጀርመን ፍራንክፈርት ብምስታፍ ንህልው ኩነታት ሃገርና ኤርትራ፣ ደንበ ተቃውሞን ጉዕዞታት ቃልሲ ሰልፊ ናህዳ ኤርትራ ኣመልኪቱ ዓሚቕ መደረ ድሕሪ ምስማዕ፣ ቃልስና ሕጂ እውን ብሓድነት ብስሙር ቅልጽም ነቲ ኣብ ኤርትራ ዘሎ ንግበታዊ ስርዓት ምዃኑ ኣስሚሩሉ። ኣብቲ ኣጋጣሚ ብዙሓት ፖለቲካውያን ውድባት፣ ሲቪክ ማሕበራትን ህዝብን ተሳቲፎም ምንባሮም፣ ከምኡውን ኣቦ ወንበር ሰክረታርያ ማእከላይ መሪሕነት ሰልፊ ናህዳ ኤርትራ ሓው ዓብደል ዓዚዝ ኣንዋር ተረኺቡ ነይሩ። ብተመሳሳሊ ኣብ ሃገር ኣሜሪካ ኣብ ከተማ ኣትላንታ ካብ ነሓሰ 3 ክሳብ 5 2018 ዝተገብረ ፈስቲቫል ኤርትራውያን ብዓወት ከም ዝተዛዘመን ኣብቲ ኣጋጣሚ ንሰልፊ ናህዳ ኤርትራ ወኪሉ ኣባል ማእከላይ መሪሕነት ሓው ዓብደልረዛቕ ንህልው ኩነታት ሃገር ኣመልኪቱ ቃል ከም ዘስምዐ ካብቲ ቦታ ዝረኸብናዮ ሓበሬታ ኣመልኪቱ። ኣብቲ ኣጋጣሚ ብዙሓት ፖለቲካዊ ሓይልታት ኣብ ሃገራዊ ፈስቲቫል ንህልው ኩነታት ኤርትራ ዝምልከት ናይ ሓደ መዓልቲ ሰሚናር ነቲ ፖለቲካዊ ውድባት ብህዝቢ ዝቐረበሉ ለበዋ ንምትግባር ትሽዓተ ውድባት ብሓባር ክሰርሑ ተሰማሚዖም ብዓወት ከም ዝዛዘምዎ ካብቲ ቦታ ዝበጽሓና ሓበሬታ ኣረጋጊጹ። ሚኒስተራት ጉዳያት ወጻኢ ኤርትራን ስዑድ ዓረብን ኣብ ህልው ኩነታት ዞባና ዘትዮም። ሚኒስተር ጉዳያት ወጻኢ ኤርትራ ኣቶ ዑስማን ሳልሕን ሚኒስተር ጉዳያት ወጻኢ ስዑድ ዓረብ ዓድል ኣልጁቤርን ኣብ ህልው ኩነታት ዞባ ቀይሕ ባሕርን ቀርኒ ኣፍሪቃን ዘትዮም። ማዕከን ዜና ዓረብ ኒውስ ከም ዝሓበሮ፣ ክልቲኦም ሰበ ስልጣናት ብሰንበት 5 ነሓሰ ኣብ ከተማ ጅዳ ብምርኻብ እዮም ኣብ ዞባዊ ጉዳያት ተዘራሪቦም። ኤርትራ ነቲ ብስዑድ ዓረብ፣ ሕቡራት ኢማራት ዓረብ፣ ግብጽን ባሕሬንን ዝቖመ ናይ ኣርባዕቲአን ሓባራዊ ሓይሊ ኣንጻር ሽበራ ማለት ኣንቲ ቴሮር ኳርተት ከም እትድግፍን ምርግጋጻ እቲ ናይ ማዕከን ዜና ጠቒሱ። ብዘይካዚ ኤርትራ ምስተን ሽበራ ይምወላየን እትብለን ዘላ ሃገራት ቀጠርን ኤርትራን ዝነበራ ዝምድና ብምዝሕታል ምስ ናይ ኣርባዕቲአን ሓባራዊ ሓይሊ ኣንጻር ሽበራ ደው ክትብል ወሲና። ኣመሓዳሪ ክልል ኦሮሞ ኣቶ ለማ መገርሳ ኣብ ኤርትራ ምስ ዝመደበሮም ተቃወምቲ ኦሮሞ ናይ ምዝርራብ ናብ ኣስመራ ኣምሪሑ። ኣመሓዳሪ ክልል ኦሮሞ ኣቶ ለማ መገርሳ ኣብ ምስ ዝመደበሮም ተቃወምቲ ኦሮሞ ንምዝርራብ ትማሊ ሶኒ 6 ነሓሰ ናብ ኣስመራ ኣምሪሑ። ምስ ኣቶ ለማ መገርሳ ሚኒስተር ጉዳያት ወጻኢ ኢትዮጵያ ዶክተር ወርቅነህ ገበየሁ እውን ናብ ኤርትራ ከይዱ ከም ዘሎ ማዕከን ዜና ፋና ኣረጋጊጹ። ክልቲኦም ሰበ ስልጣን ኣብ ኣስመራ ኣብ ዝጸንሑሉ መራሒ ናይ ሓደ ዕጡቕ ክንፊ ኦሮሞ ምስ ዝኾነ ዳውድ ኢብሳን ካልኦትን ክዘራረቡ ትጽቢት ኣሎ። ኣቐዲሙ ሓያሎ ተቃወምቲ ወገናት ኦሮሞ ናብ ኢትዮጵያ ክኣትዉ እንከለዉ፣ ገለ ክፋል ግና ቅድሚ ኩነታት ብምቕራብ ክሳብ እዚ እዋን እዚ ናብ ኢትዮጵያ ኣየቕንዑን። ኣብ ዝሓለፈ ቅንያት ኣብ ምውህሃድ ናይቶም ኣብ ኢትዮጵያ ዝርከቡ ተቃወምቲ ኤርትራ ካብ ዝነጥፉ ሰበ ስልጣን መንግስቲ ኢትዮጵያ ብርጋደር ጀነራል መስፍን ኣማረ ኣብ ኤርትራ ምብጻሕ ከም ዝፈጸመ ተሓቢሩ እዩ። እቲ ጀነራል ኣብ ኤርትራ ኣብ ዝጸንሓሉ ብዛዕባ ኣብ ኤርትራ ዝመደበሮም ዕጡቓት ተቃወምቲ ደምሂትን ኣብ ኢትዮጵያ ናይ ዝርከቡ ተቃወምቲ ኤርትራ ኩነታትን ብዝምልከት ምስ ወከልቲ መንግስቲ ኤርትራ ከም ዝተዘራረበ እዩ ዝግለጽ። ዲሞክራሲያዊ ምንቅስቃስ ህዝቢ ትግራይ ማለት ደምሂት ዕጥቃዊ ቃልሲ ደው ከም ዘበለ እኳ እንተሓበረ፣ መጻኢኡ ግና ብወግዒ ኣይፍለጠን። ኣብ ኤርትራ ካብ ዝመደበሮም ዕጡቓት ሓርበኛታትን ጉንበት ሸውዓተን ኣብዚ ዝመጽእ ዘሎ ወርሒ ጠቕሊሉ ናብ ኣዲስ ኣበባ ክኣትዉ ምዃኑ ኣፍሊጡ እዩ። ዝበዝሑ ክፋል ተቃወምቲ ክልል ሶማል ወይ ኦጋዴን ብወገኖም ነዚ ኣብ ኢትዮጵያ ዝካየድ ዘሎ ናይ ለውጢ ተበግሶታት ከም ዝድግፉ እኳ እንተገለጹ፣ ዕጥቂ ውሪድካ ናብ ኣበባ ምምላስ ግና ግዜኡ ከም ዘይኮነ እዮም ዝጠቕሱ። ኢጣልያዊ ማሕበር ብነዳዲ ዝሰርሓ ባቡራት ናብ ኤርትራ ይልእኽ። ፕሮጀክት ባቡር ኤርትራ ዝተሰምየ ናይ ኢጣልያ ማሕበር፣ ማለት ኢታልያን ሎኮሞቲቭ ፕሮጀክት ኢን ኤሪትሪያ፣ ምስቲ ዳግም ዝተሃንጸ ሓዲድ ክሳንያ ዝተሰምዓ ብነዳዲ ንኽሰርሓ ሽዱሽተ ባቡራት ናብ ኤርትራ ልኢኹ። እቲ ማሕበር ኣቐዲሙ ኣብ ለካቲት 2018 ኣርባዕተ ተመሳሰልቲ ባቡራት ናብ ኤርትራ ከም ዝለኣኸ ይግለጽ። እተን ኣብዚ ቅንያት እዚ ተላኢኸን ዘለዋ ሽዱሽተ ባቡራት ድማ ኣብ ዝመጽእ ወርሒ ናብ ኤርትራ ክበጽሓ ትጽቢት ኣሎ። እተን ምስ ናይ ኤርትራ ሓዲድ ክሳነያ ዝተሰምዓ ባቡራት ልዑል ፍጥነት ዘይብለን ኮይነን፣ ሰባትን ፈኲስ ንብረትን ንምጉዕዓዝ ብዝያዳ ድማ ኣብ ቱሪዝም ክነጥፋ እየን። ኢጣልያዊ ፕሮጀክት ባቡር ኤርትራ ዝበዝሐ ክፋሉ ብመንግስቲ ኢጣልያ ዝምወልን ኣብ ምዕቃብ ናይቲ ብግዜ መግዛእቲ ኢጣልያ ዝተሃንጸ ኣገልግሎታት ባቡር ዝነጥፍን ማሕበር እዩ። መንግስቲ ኤርትራ ድሕሪ ናጽነት ንመንገዲ ባቡር ኤርትራ ንምሕዳሱ ተበግሶታት ከም ዝወሰደ ይፍለጥ። ይኹን እምበር፣ እተን ብናይ ማይ ሃፋ ዝሰርሓ ባቡራት ብሰንኪ እርጋን ብተደጋጋሚ ካብ ስራሕ ደው ምባለን ይፍለጥ። ሱዳን ምስ ኢትዮጵያ ዘዋስና ዶባት ክምልከት ሓቲታ። ሱዳን ምስ ኢትዮጵያ ዘዋስና ዶባት ክምልከት ከም ዝሓተተት ሚኒስትሪ ጉዳያት ወጻኢ እታ ሃገር ኣፍሊጡ። እታ ሃገር ነዚ ትሓትት ዘላ፣ ሚኒስትሪ ጉዳያት ወጻኢ ኤልዲርዲሪ መሓመድ ኣሕመድ ዝሓለፈ ሰሙን ንኣምባሳደር ኢትዮጵያ ኣብ ሱዳን ኣብ ቤት ጽሕፈቱ ጸዊዑ ድሕሪ ምዝርራብ እዩ። ምምልካት ዶባት ነቲ ኣብ መንጎ ሓረስቶትን ክልቲኤን ሃገራትን ብተደጋጋሚ ዝረአ ዘሎ ግጭታት ከወግድ ከም ዝኽእል እዩ ዝግለጽ። ኣብ ዶብ ሱዳንን ኢትዮጵያን ኣብ ከባቢ ኣልፋሽጋ ዝርከብ ሰፊሕ ናይ ሕርሻ መሬት ዋንነቱ ዝተነጸረ እኳ እንተኾነ፣ ክምልከት ብዘይምኽኣሉ ግን ንክልቲኡ ጎረባብቲ ህዝብታት ብተደጋጋሚ ናብ ግጭት ከእትዎ ጸኒሑ እዩ። ኣብ ዝሓለፈ ወርሒ ኣብ መንጎ ሓረስቶትን ምልሻንን ሱዳን ኢትዮጵያ ብዝተጓሃሃረ ግጭት ካብ ክልቲኦም ወገናት ሓያሎ ሰባት ግዳያት ሞትን መቑሰልትን ከም ዝኾኑ ይዝከር። ሱዳን ዶባታ ክምልከት ትሓትት ዘላ ከምዚ ዓይነት ረጽምታት ደጊሙ ከይጓሃሃር ካብ ዝብል ስግኣት እዩ። መራሕቲ ኢትዮጵያን ሱዳንን ኣብ 2014 ኣብ ዘካየድዎ ዘተ፣ እቲ ዶባት ክምልከት ተሰማሚዖም እኳ እንተነበሩ፣ ክሳብ እዚ እዋን እዚ ግና ኣብ ግብሪ ኣይወዓለን። መንገዲ ኣየር ኤርትራ ናብ ኢትዮጵያ ጉዕዞ ጀሚሩ፣ ወደብ ባጽዕ ንኣገልግሎት ኢትዮጵያ ክኽፈት እዩ። መንገዲ ኣየር ኢትዮጵያ ድሕሪ 20 ዓመት ናይ ፈለማ በረርኡ ናብ ኢትዮጵያ ከም ዘካየደ ካብታ ሃገር ዝተፈነወ ዜና ኣመልኪቱ። እታ ብቐዳም 4 ነሓሰ ኣብ ኣህጉራዊ መዕርፎ ነፈርቲ ቦሌ ዝዓለበት ነፋሪት ኤርትራ፣ ሚኒስተር መጓዓዝያን መራኸቢታትን ኤርትራ፣ ዳይሬክተር ጀነራል ሲቪል ኣቪዬሽን ኤርትራ ዘጠቓለለ ጉጅለ ሰበ ስልጣን ኤርትራ ሒዛ ምንባራ ተገሊጹ። ካብ ሚኒስትሪ ጉዳያት ወጻኢ ኢትዮጵያ ዘሪቱ ዘመነ እትርከቦም ላዕለዎት ሰበ ስልጣን እቲ መንግስቲ ናይ ኣቀባብላ ስነ ስርዓት ከም ዝገበሩሎም ኣገልግሎት ዜና ሽንህዋ ሓቢሩ። ብኻልእ ወገን፣ ወደብ ባጽዕ ኣብ ውሽጢ ክልተ ሳምንታት ንናይ ንግዲ መራኸቢ ኢትዮጵያ ንኣገልግሎት ክፉት ከም ዝኸውን ዘ ሪፖርተር ካብ ኣዲስ ኣበባ ሓቢሩ። ብመሰረት ኣገልግሎት ዜና ዝዘርግሖ ሓበሬታ፣ ኣቑሑትን ሃለኽቲ ነገራትን ብወደብ ባጽዕ ኣቢሉ ናብ ኢትዮጵያ ክጓዓዝ ዘድሊ ኩሉ ምድላዋት ተጻፊፉ ከም ዘሎ ንበዓል ስልጣን ባሕርያ ብምጥቃስ ገሊጹ። ጉጅለ ክኢላታት ኢትዮጵያ ኣብ መጀመርያ ናይ ሰሙን እዚ ናብ ወደብ ባጽዕ ዑደት ኣካይዶም ንምሕዳስ እቲ ወደብ ከም ዘረጋገጹ ይግለጽ። ፕረዚደንት ኢሳያስ ኢትዮጵያ ንወደብ ዓሰብ ክትግልገለሉ ምፍቃዱ ዝዝከር እኳ እንተኾነ፣ እቲ ወደብ ምሉእ ኣገልግሎት ክህብ ብወገን ኢትዮጵያ እውን ንትሕተ ቅርጺ ብዝምልከት ምሕዳስ ዘድልዮ ነገራት ብምህላዉ፣ ንወደብ ባጽዕ ህጹጽ ምሕዳስ ክግበረሉ ከም ዝተመርጸ እቶም ኢትዮጵያውያን ክኢላታት ገሊጾም። ወደብ ባጽዕ ኣብ ሰሜን ኢትዮጵያ ንዝርከቡ ሓደስቲ ናይ ኢንዱስትሪ ዞባታት ከም ፖታሽ ዝኣመሰሉ ጥረ ነገራት ኣብ ምቕራብ ኣዝዩ ተመራጺ ከም ዝገብሮ እቶም ክኢላታት ብተወሳኺ ገሊጾም። ዝኸበርኩም ሰማዕትና፣ ነዚ ዕለት ዝተዳለወ ዜና ኣብዚ ይፍጸም። ምስ ዝተረፉ መደባት ሓድገኩም። ሰላም። ኣብ ርሑቕ ኣብ ቀረባ ኣብ ስደት ዘለኹም፣ ኣብ ርሑቕ ኣብ ቀረባ ኣብ ስደት ዘለኹም፣ ኣሕዋት ደቂ ሃገር ራህዋ የውርደልኩም። ኣብ ርሑቕ ኣብ ቀረባ ኣብ ቃልሲ ዘለኹም፣ ኣብ ርሑቕ ኣብ ቀረባ ኣብ ቃልሲ ዘለኹም፣ ኣሕዋት ደቂ ሃገር ዓወት የውርደልኩም። ኣብ ርሑቕ ኣብ ቀረባ ኣብ ስደት ዘለኻ፣ ኣብ ርሑቕ ኣብ ቀረባ ኣብ ቃልሲ ዘለኻ፣ ሓወይ ወዲ ዓደይ ስኒት ተውርድልካ። ኣብ ርሑቕ ኣብ ቀረባ ኣብ ስደት ዘለኻ፣ ኣብ ርሑቕ ዝኸበርኩም ሰማዕትና፣ ካብዚ ቀጺልና ከምቲ ኣብ መእተዊ መደብና ዝሓበርናኩም፣ ንምኽንያት ህልው ኩነታት ኢትዮ ኤርትራ ዝድህስስ ኣብ ለንደን ዓዲ እንግሊዝ ዝተኻየደ ሰላማዊ ሰልፊ ምስ ተሳተፍቲ ዝተኻየደ ቃለ መሕተት ኣሎ። ናብቲ መደብ ከብለኩም። ንሕና ንህዝቢ ኤርትራ ንፍትሒ ከምኡ ንቃለስ መጠን፣ ኩሉ ኣብ ሃገርና ይኹን ኣብ ዞባና ዝኸውን ምዕባለታት እናተኸታተልና ኢና። እዚ ሕጂ ኣብ መንጎ ኢትዮጵያን ኣብ መንጎ ኤርትራን ተረኺቡ ዘሎ ናይ ሰላም ኣንፈታት፣ ናይ ዕርቂ ኣንፈታት፣ ነቲ ደላይ ፍትሒ ሓደ ካብ ቃልስታትን ካብ ዕላማታትን ስለ ዝኾነ፣ ከም ኣገዳሲ ምዕባለ ገይሩ እዩ ዝሪኦ። እንተኾነ ግን እዚ ናይ ሰላምን ዕርቅን ጉዕዞ ብመሰረቱ ነቲ ህዝብን ነቲ ሃገራትን ስለ ዝኾነ፣ ናይ ህዝቢ ተሳታፍነት ክህልዎ ዘይኽእል ዘላቕነቱ ኣጠራጣሪ እዩ ዝኸውን። ኣነ ክሪኦ ከለኹ እዚ ሕጂ ተኸቲልዎ ዘሎ ኣተሓሕዛ ንህዝቢ ማእከሉ ዝገበረ፣ ናይ ክልተ ሃገራት ሰላምን ዕርቅን ዘላቕነት ማእከሉ ዝገበረ ስለ ዘይኮነ፣ ብዙሕ ዝተረፈ ነገራት ከም ዘሎ ይረኣይ እዩ። ግን ከም ተበግሶ ኣገዳሲ ተበግሶ እዩ። ኣነ ከም ደላይ ፍትሒ መጠን ብኣወንታ እየ ዝሪኦ። ግን ጥንቃቐታት ሒዙ ክጓዓዝ ዘለዎ ምዃኑ ይረኣየኒ። ኣብዚ ኣዲስ ኣበባ ተደሪጉ ዘሎ ስርዓት ህግደፍ፣ ስርዓት ህግደፍ ኣብ ሕጂ ብርግጽ እዚ ኣሻቓሊ ጉዳይ፣ እቲ ኣሻቓሊ ግን ኢሳያስ ብፍቃዱ ብድሌቱ ጉዳይ ሃገር ሒዝዎ ይኸይድ ስለ ዘሎ፣ እዚ እቲ መሰረታዊ ኣሻቓሊ። እዚ ሕጂ ዝበሎ ነገር እንተ ደኣ ኮይኑ፣ ኣብቲ ኣካያይድኡ፣ ኣብቲ ኣሰራርሕኡ፣ ኣብቲ ጠባዩ ዘሎ ነገር ስለ ዝኾነ፣ ኣነ ከም ሓድሽ ገይረ ኣይርእዮን እየ። እንታይ እዩ እዚ ዘመልክት? ንሱ ጉዳይ ናይ ሃገር ልክዕ ከም ሓደ ሰብ ወይ ሓደ መፍትሒ ናይ ገዛ ኣብ ከተምኡ ገይሩ ዝዓጽዎን ዝኸፍቶን ከምኡ ገይሩ ሒዙ ይኸይድ ከም ዘሎ ኢና ክንምልከት ንኽእል፣ ክንርዳእ ንኽእል። ስለዚ ካብ ባህርያት ናይ ኢሳያስ እዚ ክገብር ዘይትጽበዮ ነገር ኣይኮነን። እንተኾነ ግን እቲ ናይቲ ካልእ ሸነኽ ዘሎ ካልእ ኣዘራርባ እቲ ጠቕላይ ሚኒስተር ናይ ኢትዮጵያ እዚ ጉዳይ እዚ ከም ቁም ነገር ተመልኪቱ፣ ከም ሓደ መበገሲ ናይ ስራሕ ምስ ኤርትራ ክቆጽሮ እንተ ደኣ ኮይኑ፣ ብሓቂ ይጋገ ከም ዘሎ ጥራይ ክገልጽ ዝኽእል። ከምዚ ብዙሓት ኣብዚ ተረኺቦም ከስምዕዎ ዝወዓሉ ወይ ዝጸናሕና ሓቢርና፣ እቲ መልእኽቲ ንሱ እዩ። ንሱ እውን እንታይ እዩ? እዚ ኣብዚ ቁሩብ እዋናት ጀሚሩ ዝኸይድ ዘሎ ብሰላም ኣብ መንጎ ህዝቢ ኤርትራን ኣብ መንጎ ህዝቢ ኢትዮጵያን እዩ ዝተበገሰ። እሞ ብዙሕ ተስፋን ሃንቀውታን ዝገበርናሉ ኮይኑ ግን እቲ ኣካይድኡ ዘሰከፈና ብምዃኑ፣ እቲ ዘተሓሳሰበና ጉዳያት ወይ መልእኽታት ንክነሕልፍ ኢና መፂና። ስለዚ ብመሰረቱ እቲ መደብ እዋናዊ ኣገዳሲ መደብ እዩ። ክንብሎ ዝወዓልና እንተ ደኣ ኮይኑ፣ ሰላም ብቐዳምነት ህዝቢ ዝማእከሉ ሰላም፣ ነባሪ ሰላም። ዘሎ ርክባት እውን፣ ናበይ ዘሳትፍ መዳያት ኣቢሉ ስለ ዘርእየና፣ ንሱ ምሕጽንታ መዘኻኸሪ ክንገብር ኢና መጺና። ኣታ ትዘልል ዘለኻ ደረት ኣብ ልብኻ እናሃረምካ፣ ነቲ ጨካን ስርዓት ንሕና ንሱ እናበልካ፣ ቁሩብ እሞ ሕሰብ ኣነካ ሓተካ፣ ምተሰደድካ ዶ እንተዝጥዕመካ? ምስቲ ነባሪ ንበር ወጻ ህዝብኻ ኣለሊ፣ ከመይ ኢላ ትበርህ ሽምዓ ብዘይ ፈትሊ፣ ስለዚ መሬት እውን ሰብኣያ ትደሊ። ኣቶ ጀማል መሓመድ ኣማን፣ እዚ ዝኸይድ ዘሎ ኩነታት ሃገርና ሕጂ መንጎ ኢትዮጵያን ኤርትራን ተፈጢሩ ዘሎ ናይ ሰላም መዝሙር፣ ብኸመይ ክትገልጽዎ ትኽእሉ? ብስሚላህ ራህማን ራሂም። ልክዕ እዩ፣ ንሰላም ልዕሊ እቲ መላኺ እውን ስለ እንደልዮ፣ እቲ ዝካየድ ዘሎ ስክፍታታት ተዘይኮይኑ፣ ምኽንያቱ እዚ ሰብ እዚ ንህዝቢ ኤርትራ ዝውክል ዘይምዃኑ፣ እሞ እቲ ከም መልኣኽ ጌርካ፣ ከም ፈታዊ ሰላም ጌርካ ዝግበር ዘሎ ዳንኬራ ደስ ኣይብለናን እዩ። እቲ ኩሉ ንሕና ከኣ እንደልዮ ዘለና፣ እቲ ሰላም፣ እቲ ፍትሒ፣ ፍትሒ ዘለዎ ንህዝቢ ኤርትራ ክጠቅም ዝኽእል እንታይ ይግበር ኣሎ ክንፈልጥ ስለ ዘይንኽእል፣ ጽባሕ ንግሆ ጠንቂ ንኸይከውን ነቲ ህዝብና፣ እቲ ዝኾነ ዝግበር ዘሎ ስምምዓት ክንፈልጦ ስለ ዘይንኽእል ብዙሕ ስክፍታ ኣለና። ስለዚ ንሕና ንክቡር ጠቕላይ ሚኒስተር ዶክተር ኣብይ ኣሕመድ ከምቲ ኣብ ሃገሩ ንህዝቡ ኣኽቢሩ፣ ንተቃወምቱ እሱራት ዝነበሩ ናይ ፖለቲካ እሱራት ኣውፂኡ፣ ንህዝቡ ብሓደ ክቃለስ ከም ዝኽእል ዝኸይድ ዘሎ ከምኡ ኢና እንደልዮ። እዚ ክብል ደሊ። የቐንየልና ኣቶ ጀማል። ሎማዓንቲ ኣብ ኣፍ ደገ ኤምባሲ ናይ ኤርትራ፣ ተኣኪብኩም ነርኩም። እስኪ እንታይ እዩ ነይሩ እቲ ሓፈሻዊ መእከቢ ኣብቲ ኣፍ ደገ ናይ ኤምባሲ ናይ ኢትዮጵያ? ስለምንታይ ኢኸ ብኣንጻሩ ኣብ ኤምባሲ ናይ ኤርትራ ክኸውን ዘይከኣለ? እስኪ ብዝቕርብ ገለ መብርሂ ሃበና። እወ፣ ልክዕ እዩ፣ ጽቡቕ ሕቶ። እቲ ንዓና ናብቲ ናይ ኤምባሲ ኢትዮጵያ ዘኸደና መንገዲ፣ ንሕና እቲ ናይ ኢትዮጵያ መንግስቲ ዘሎ ጠቕላሊ ሚኒስተር ኣብይ ኣሕመድ ንፉዕ ሰብ፣ ሓቀኛ ሰብ፣ ፍትሒ ዘለዎ ሰብ ስለ ዝኾነ፣ በቲ ናይ ምድንጋር ስራሕ ዝገብሮ ዘሎ እቲ ዲክታተራዊ ስርዓት ንዕኡ ንምኽሻፍ፣ ንሕና ህዝቢ ኤርትራ ዘይፈልጦ ስምምዕ ሰላምን ከም ዘየድልየና፣ ንሕና ሰላም ደልየ ኢና፣ ሰላም ልዕሊ ዲክታተር ንደልዮ፣ ግን ንሕና ዘይተፈልጠ እንታይ ይፍረም ኣሎ፣ እንታይ ይግበር ኣሎ፣ ምስ ህዝቡ ግልፂ ዘይኮነ ስራሓት ስራሕ ስለ ዘሎ፣ ንሕና ነዚ ንህዝቢ፣ ንመንግስቲ ኢትዮጵያ ለባም ዝኾነ መራሒ ስለ ዘሎ፣ ከነፍልጦ ብዙሕ ስክፍታታት ከም ዘለና ነዚ ክንገልጽ ኣብኡ ውዒልና ኣለና። የቐንየልና። ሓደ ካብቲ ስክፍታታት ክትብሎ ዝጸናሕካ፣ እንታይ እቲ ንኤርትራዊ ስክፍታ ዘሕድረሉ ዘሎ ኣብዚ እቲ ሰላም ኤርትራዊ ካብ ማንም ንላዕሊ፣ ይደልዮ ከምዚ ብኹሉ ዝግለጽ ዘሎ ማለት እዩ። ሕጂ እቲ ስግኣታት ኣበይ እዩ ዘሎ? እንተ ደኣ ሰላም ኮይኑ ኣበይ እዩ ዘሎ እቲ ስግኣት? ሓደ ከም ዝመስለኒ እዚ ኣብ ኢትዮጵያ ምስ ከደ፣ ገባት ስርዓት ንስኻ ኻ መርሒና፣ ካብ ናብ ከም ድሌትካ እቶ ውጻእ ኣብ ኤርትራ ድሕሪ ሕጂ ብዘይ ቀልዓለም ኢሉ ኣፍ ልቡ እንዳጠፍጠፈ፣ ብከምዚ ዓይነት ይገልጾ ነይሩ። ስለዚ እቲ ስግኣት፣ መራሒና ኣብ ክንዲ ኤርትራዊ ኢትዮጵያዊ ናይ ምዃን ድዩ እቲ ስግኣት ዘሕድረሉ ዘሎ እቲ ህዝቢ ወይስ ከመይ እዩ? ብኸመይ ክትገልጾ ትኽእል ነዚ? እወ፣ ልክዕ እቲ ስግኣት ዝበሃል ዘሎ እዚ ንህዝቢ ዝወከለ መራሒ ኣይኮነን። እዚ ዝወስዶ ውሳኔታት ብህዝብና ዘይተማእኸለ ብናይ ገዛ ርእሱ ዝኸይድ ስለ ዘሎ፣ ከምዚ ክትብሎ ዝጸናሕካ ሓንሳእ እስኻ ሓላፊና፣ ሓንሳእ እስኻ መራሒና ዝብል ቃላታት እውን ንዓና ብዙሕ ነገር ከራኽበልና ክእል እዩ። ነቲ ጠንቂ ኩናት ዝነበረ እውን ከም ዘይነበረ፣ ከም ዘየድሊ፣ ኣይከሰርናን ዝብል ብዙሕ ዘረባታት ትዛረብ ስለ ዘሎ፣ ንሕና ሰላም ክደሊ ኮይና፣ ሰላም ናይ ህዝቢ ኤርትራን ህዝቢ ኢትዮጵያን ብሓባር ኮይኑ ዝሰርሓሉ ናይ ብሓቂ ሰላም ኢና ንደሊ። ስለዚ ንሱ ናይ ግዝያዊ መኽሰብ ንምርካብ ጥራይ ዝኸይዶ ስለ ዘሎ፣ እዚ ብዙሕ ስክፍታታት ኣለና። ንሕና እውን ስሕቶ እውን ኣይንብል ኢና። መንግስቲ ናይ ኢትዮጵያ ናይዚ ሰብ እዚ ታሪኽ ትፈልጡ ስለ ዝኾንኩም፣ ነቲ ህዝቢ ዝሃሲ ነገር ንኸይፍጸም፣ ነዚ ንሕና ከነማኽሮም ምሳና ደው ክንብሉ ዝገበርናዮ ኣኼባ እዩ። ዓመት ንዓመት ተኪኡ ከም ዋዛ፣ መልክዕ እንዳለወጠ ናይ ህዝብና ቃንዛ፣ ድሕሪ ስቓይ ርብዒ ዘመን ከርተት፣ ኣቢለዮ ኢዮቤል ባርነት፣ መኣዲ ኣብ ዘይብሉ ስደት። ካልእ ሓርነት የለን ኢሎም ከእምኑኒ፣ ፈታቲኖም ኣፈይ ክዓብሱኒ፣ ካብ ኣፍ ሓርገጽ ኣምሊጠ ተዛንየ፣ ክጣበቐሉ እየ ብርዐይ ተኺለ፣ መን ኣለዎ ድዩ ህዝበይ ዘይኣነ? መጀመርታ የቐንየለይ ኣብዚ ናይ ድምፂ ሰልፊ ናህዳ ዘቕረብኩምለይ ብጣዕሚ የመስግነኩም። ኣብዚ ሎማዓልቲ ኣብዚ ክመፅእ ዝኸኣልኩ ምእንቲ ህዝበይ፣ ድምፂ ናይ ህዝበይ ከስምዕ፣ እቲ ዝበሃል ዘሎ ብዶክተር ኣብይ ፕራይም ሚኒስተር ናይ ኢትዮጵያ፣ መንግስቲ ኢትዮጵያ ማለት እየ። ብኡ ንክነስምዖ እቲ ዝብሎ ዘሎ ሰላም ንቕበሎ እኳ እንተኾንና፣ ግን በኣገባብ ሰላም ኣገባብ ስለ ዘይብሉ፣ በቲ ናይ ስርዓት ናትና ዝመፀ፣ ቅድሚ ሕጂ እውን ከምኡ ኢሉ ክንደይ ህዝቢ ስለ ዘጥፋእና፣ ናይ ብሓቂ ሓቅነት ዘለዎ ስለ ዘይኮነ፣ ነዚ ክንእምን ኢልና ምስ ኩሎም ህዝቢ ኣብዚ መፂና ኣለና፣ ድምፂ ክነስምዕ። እቲ ንደልዮ ዘለና ከዓ ኦፊሻል ዝኾነ ናይ ባድመ፣ ምክንያቱ ባድመ ተኸይዳ ፀሓይ በሪቓ ማለት እያ ዝበሃል ዝነበረ። ሕጂ ግን እታ ፀሓይ ከይበረቐት ከላ ናይ ንግሆ ሰብ ከይተስዐ ከላ ኮይና ከይዳ ትስምዓን ዘላ ማለት እዩ። ስለዚ እዚ ከዓ ሓቂ ዘይብሉ ስለ ዝኾነ እቶም ህዝብና ዝጠፍኡ ክንደይ ደሞም ዘፍሰሱ 60 ሺህ ዝጠፍኣሉ ስኢና ክትከይድ እዚ ሓቂ ዘይብሉ እዩ። ብሕጂ እውን ክንደይ ህዝቢ ክሃልቕ እዩ ማለት እዩ። ስለዚ ንሕና ሎሚ ኤርትራውያን ጽባሕ ኤርትራውያን ኣይንጅመርን ኢና። ንሕና መዓስ ምስ ጎደልና ኢና ክንድመር? መዓስ ምስ ጎደልና ኢና ክንድመር? ወይ ከዓ መዓስ ምስ ተደመርና ኢና ክንቅነስ? ስለዚ ንሕና ዘድልየና ዘሎ ሰላም፣ ሓቂ ዘለዎ ሰላም፣ ሓቂ ዘለዎ ፍትሒ። ምእንቲ እዚ ህዝቢ ኩሉ ዝጠፍአ ኣብዚ ሎሚ መዓልቲ መፂና ዘለና ድምፅና ክነስምዕ ነቲ ህዝብና፣ ዋላ እኳ ውሑዳት ተኾንና ካብዚ ንላዕሊ ከም ንኸውን ከዓ ይኣምን እየ። ስለዚ ኣብ ሕጂ ኣብቲ ካልኣይ የራኽበና። ኣብ ዕቤታ ከዓ ልዕሊ 30 ሺሕ ህዝቢ ተቐሪቡ ስለ ዘሎ ኣብዚ ከዓ ብኣጋጣሚ ክዕድም ይደሊ። ብምሉኡ ኣብዚ ናይ ሰልፊ ናህዳ ክዕድም ንኩሉ ህዝቢ ኤርትራዊ ሓላፍነትና ስለ ዝኾነ ኩላትና ክንራኸብ ከም ዘለና፣ ሓላፍነትና ክንርስዕ ከም ዘይብልና፣ ህዝብና ድምፂ ናትና የድልየሉ። ህዝብና እተን ኣሕዋትና ዝሞታ ዘለዋ ከዓ ድምፂ ናትና የድልየና። ኣደ ማህፀን ዝመኸነት ነቲ ማህፀና ንዓኣ ክንድብስ ኣለና። ደባሲ የድልያ ኣሎ። ስለዚ ኣጆኹም ኣጆና፣ ሕጂ እውን ከም ቀደምና ሓደ ኢና። ኩላትና ህዝቢ ኣይክንጠፍእን ኢና። ኣለና ከትኮንና። የቐንየለይ። ኣታ መንእሰይ ኤሪትራ ኣኽለካ መከራ፣ ክተት ኣይትተዓመት፣ ክተት ኣይትተዓመት። ኣታ መንእሰይ ህግደፍ ግደፍ ግደፍ፣ ካልእ ሓርነት ኣሎ በኣጋ ተናገር። ህዝባዊ ማዕበል ይሓንና ኣሎ፣ ይሓንና ኣሎ። መንእሰይ ሃገር ሎሚ ተዳሎ። ናብ ካልእ ሃገር ከይዱ ነቲ መራሒ ንስኻ ኢኻ መራሒና ክብል ንመጀመርያ ግዜ ከምዚ ዓይነት ጉዕዞ እዩ ዝነበረ ዘሎ። ንመጀመርያ ግዜ እዩ። ናብ ምንም ቦታ ተራእዩ ተሰሪሑ ዘይፈልጥ። እቲ ነገር ግን እንታይ እዩ? ቅድሚ ሕጂ ኣነ ተዛሪበ ነይረ ብሓደ ናሽኑ ሓሳብ ኢሳይያስ ንኤርትራ እቲ ኣብ ዓዲ ዘሎ ኣብቲ ዓዲ ከም ዘይነብር፣ እቲ ዝወፀ ከዓ ከይምለስ ገይሩ ኤርትራዊ ኣብታ መሬት ኤርትራ ከም ዘይህሉ ገይሩ ንባዕዳውያን ክፅውዕ ከም ዝኾነ ዓላምኡ ተዛሪበ ነይረ ቅድሚ ሕጂ። ሕጂ እውን ንሳ ንሳ ሕጂ እዛ ኩነታት እዚኣ ምችእቲ ኩነታት እያ። ስለዚ ንኤርትራውያን ኣብ ጉድጓድ ዝኣቱ ጉድጓድ ኣትዩ ኣብ በረኻ ዘሎ ከም ዘይምለስ ገይሩ፣ ዘለዎ ከዓ ክንቀሳቐስ ኣይኽእል። ብቁጠባ መልክዕ ድዩ ብኻልእ መልክዕ፣ ካብ ፖለቲካ፣ ካብ ቁጠባ፣ ካብ ሽሙ ገሊሉ፣ ካብ ዓዱ ከም ዝለቅቕ ገይሩ ንባዕዳውያን ዝህቡ። እዚ እቲ ቀደም ተጠርጠረ፣ ብዙሕ ግዜ እውን ነልዕሎ ነይርና። ኢሳይያስ ንኤርትራ ነጻ ከውጽእ፣ ንህዝቢ ኤርትራ ክሓልፈሉ፣ ክትምዕብልን ክትህይልን ዘይደሊ ምዃኑ ብብዙሕ መንገዲ ዘርኣያ ስለ ዝኾነ፣ በቲ ሓደ ወገን ኣይንደልን። ግን እዚ ከዓ፣ ኣትሪርና ክንሓስበሉ ንኽእል ኣይጠራጠርን። ወይ ከዓ ኣይግባእን እዩ። ስቕ እንተ ደኣ ኢልና ግን መሊሱ ከም ዝገድድ ምፍላጥ ይግባእ። ኣነ ከምዚ ቅድሚ ሕጂ ዝዛረብ ዝነበርኩ ንሱ ክተሓዝ ከሎ፣ ኣብ መንጎ እዚ ህዝቢ እዚ ሰላም ተፈጢሩ ከም ድላይካ፣ ብቁጠባ መልክዕ፣ ብፖለቲካ መልክዕ ከም ድላይካ ክትንቀሳቐስ፣ ናይ ሓባር ረብሓን ናይ ሓባር ጥቕምን፣ ኣብ ማእከል ጌርካ ዝብል ታእሽሙ፣ እቲ ኤርትራዊ ኣበይ ኣሎ? የለን። እቲ ዘሎ ኸኣ ገሊኡ ጉድጓድ ኣሎ፣ ገሊኡ ርእሰ ድኑን ታእሽሙ እናተደፍዐ፣ ኣይኮነን ዶ ብዝለዓለ ደረጃ ብዛዕባ ጉዳይ ሃገሩ ክዛረብን ክዋሳእንሲ፣ ከይቐትሉኒ ከይብሉኒ ብዘይምትንፋሱ ተሸቑሪሩ ዝውዕል ዘሎ እዩ። እቲ ወጻኢ ዘሎ ኸኣ ንዓዲ ከይምለስ ኮነ ኢሉ ምቹእ ኩነታት ከይህሉ ገይሩ ክምለስ ከም ዘይኽእል ገይሩ። ሕጂ ከም ምስ ካሊእ ሃገር ስምምዕ ገይርና ብፖለቲካዊ መልክዕ፣ ብቁጠባዊ መልክዕ ክንንቀሳቐስ ክበሃል ከሎ ኣበይ ኣሎ እቶም ኤርትራውያን? መጀመርያ ኤርትራውያን ናብ ሃገሮም ክምለሱ፣ ኣብኡ ዘለዉ ኸኣ ነጻ ክኾኑ ይግባእ። እቶም ተመዛቢሎም ዘለዉ ክምለሱ ኣለዎም። ብድሕሪኡ ክእመም ኣለዎ። እቲ ከም ሓሳብ እኳ፣ እቲ ርክብ ዝድገፍ እንተኾነ፣ ኤርትራውያን ዘይብሉ ምስ ኤርትራ እናበልካ ንዘይ ኤርትራውያን ንዑ ከም ድላይኩም ግበሩ ማለት እዩ ኢለ ዝግምቶ ኣነ። ብምንም ዓይነት ንኤርትራውያን ክጠቅም ኣይኽእልን። እታ መሬት ሓዝዋ ማለት እዩ ዳርጋ ብሓጺሩ። ምኽንያቱ ብፖለቲካዊ መልክዕ፣ ብቁጠባዊ መልክዕ ክዕብለሉ እዮም። የለውን። ኣጥፊእዎም እዩ። እዚ መደብ እዚ ሰፊሕ ማለት ኣብዚ ሎማዓንቲ ዝኸደና ዘሎ ምኽንያት፣ ኣብ ዲሞክራሲ ኢትዮጵያ ሰላማዊ ሰልፊ ኣይኮነን። ኣነ ዳንኤል ወልደትንሳኤ እበሃል፣ ነባሪ ከተማ ቀይሕ ለንደን እየ። ንሎሚ ኣብዚ ቀጽሪ ኤምባሲ ዘምጻና፣ ቀንዲ ብዛዕባ እቲ ናይ ኣካይዳ ናይ ሰላምን፣ ኣብ መንጎ ህዝቢ ኢትዮጵያን ኤርትራን ኮይኑ፣ ኣብ እቲ ንሕና ከዓኒ ናብዚ ክነብል ዘበገሰና፣ ድሕሪ ሕጂ ውግእን ወዲ ውግእን ተሪፉ፣ ንኽንረዳዳእ፣ ንኽንሰማማዕ ኢልና ኢና መጺና። እዚ መልእኽቲ እዚ ከዓኒ ንመንግስቲ ኢትዮጵያን ንህዝቢ ኢትዮጵያን ከነመሓላልፍ ኢና ውዒልና ማለት እዩ። ካብቲ ከነመሓላልፎ ዝደለና ከዓኒ፣ ስርዓት ህግደፍ ንህዝቢ ኤርትራ ከም ዘይውክል፣ ዝኾነ ዓይነት ስምምዕ ክግበር ከሎ ከዓኒ፣ ምስኡ ዝግበር፣ ናይ ሰላም ድርድር ከዓኒ፣ ናይ ሰላም፣ ምይይጥ ከዓኒ ንህዝቢ ኤርትራ ከም ዘይረብሕ፣ ንዕኡ ጥራይ ከም ዝረብሕ ከም ዝገብሮ፣ ስለ ዝኣመንና፣ ንመንግስቲ ኢትዮጵያን ንህዝቢ ኢትዮጵያን እቲ ስምምዕ ክግበር ዘለዎስ ምስ ህዝቢ ኤርትራ ደኣ ክኸውን ኣለዎ እምበር፣ ምስዚ ጨቋኒ ስርዓት ክኸውን የብሉን ኢልና ኢና። እዚኣ እያ እታ ቀንዲ ዘምጻእትና። ኢሳያስ ከምዚ ክብል ከሎ እንታይ ተሰሚዑካ? ሓቅኻ እዚ ኩሉ ተዘሪቡ እንድዩ። ንሕና ግን እቲ ንቃለሰሉ ዘለናን እቲ ንፍትሕን ሰላምን ንብሎ ዘለናሲ ብቕልዒ ኣቃሊሕዎ ማለት እዩ። ንሱ ከምኡ ክብል ከሎ ሓደ ናይ ኤርትራ መራሒ እየ ኢሉ እዩ ንሱ ከማን ዝግምት። ግን፣ ንህዝብኻ መራሒስ ናይ ካልእ ሃገር መራሒ ንናይ ህዝብኻ መራሒ ኢልካ ክትስምዮሲ ካብዚ ዝኸፍእ፣ ንዕቐት ኣብ ልዕሊ ህዝቢ የለን። ወላ ኣብኡ ከማንሲ ወላ ንነብሱ ኢና ንዒቕዋ እዩ ዘርእየካ። ስለዚ፣ ናይ ጥዕና ድዩ ናይ ጽላለሲ ህዝቢ ክግምቶ ዝኽእል እዩ። ኣነ ጴጥሮስ እበሃል። እዚ ሰላማዊ ሰልፊ ብመሰረቱ እቲ ስምዒታት ናይ ኤርትራውያን ንምግላጽ ተባሂሉ ዝኾነ እዩ። እቲ ስምዒታት ናይ ህዝቢ ኤርትራ ንዕኡ ዘንጸባርቕ እዩ። እንታይ ዝበሃል፣ እቲ ሰላም ጽቡቕ እዩ። ህዝቢ ኤርትራ ድማ ኩሉ ተቐቢልዎ እዩ። ፋክት ሰላም ዝደሊ ህዝቢ እዩ ብቐደሙ እውን። ዕድል ኣይረኸበን፣ ድምፂ ይረኸበን እምበር ሰላም ዝደሊ እዩ። እዚ ኣብ ቦትኡ ኣሎ። እቲ ካልእ ዘሎ ግን እንታይ እዩ? ኣብ ኤርትራ ንገዛእ ርእሱ፣ እቲ ህዝቢ፣ ከምዚ ሰላም ዝበሃል ዘሎ፣ ከምዚ ዕርቂ ዝበሃል ዘሎ፣ ከምዚ ፍቕሪ ዝበሃል ዘሎ ክሳብ ሕጂ ኣይወረዶን። ተኣሲሩ ዝተፈትሐ ሰብ የለን። ብዝኾነ ይኹን እዞም ናይ ቤተ ወሰነ ዋርሳይ ይከኣሎ ተባሂሉ ሙሉእ ህይወቱ ኣብኡ ተጸሚዱ ዘሎ መንእሰይ እሞ ኸዓ ዕድል መጻ ዕድል ዘይብሉ ኮይኑ ዘሎ ንሱ እውን፣ 18 ወርሒ ይበሃል ኣይተባህለን። ከምዚ ስለ ዝኾነ ሕጂ እቲ ኩነታት እቲ ሰላም መጺኡ ኣሎ ምስ ኢትዮጵያ ግርም በቲ ናይ ኣልጀርስ ስምምዕ እሱ ከይዱ ግርም ነበሎ። ኣብ ውሽጢ ግን ሰላም የለን ውሽጢ ኤርትራ። ስለዚ እዚ መንግስቲ ኢትዮጵያ ክፈልጦ ኣለዎ። እዚ መንግስቲ ዓለም ክፈልጦ ኣለዎ። ስለዚ ክልተ ከምዚ ዳብል ስታንዳርድ ዝብልዎ ንገሊኦምን ሰላምን ፍቕርን ንገሊኦምን ድማ ሰላም ዘይምሃብን እዚ ነገራት እዚ ኣብ መጨረሻ ክበጽሕ ኣለዎ። ህዝቢ ኤርትራ ድማ ሰላም ኣብ ውሽጡ ክረክብ ኣለዎ። እዚ ድማ እንታይ እዩ? እቲ ኣውራ ቃልሲ ውሽጣዊ ጉዳይ ናይ ኤርትራ እዩ። ናይ ግድን ስክፍታታት ኣሎ። ኣብ ኩሉ ዝረኸብካዮ ሰብ ክትዛረቦ ከለኻ፣ ዋላ ደጋፋይ ናይ መንግስቲ ይኹን፣ ዋላ ተቃዋማይ ይኹን፣ ስክፍታ ኣለዎ። ሕጂ እቲ ቀንዲ ግን እቲ መሰረቱ እንታይ እዩ? ኣብዚ ዝኸይድ ዘሎ እቲ ህዝቢ ድምፂ የብሉን። ህዝቢ ድምፂ የብሉን። ስለዚ እቲ ዝኸይድ ዘሎ፣ እቲ ባዕሉ ኢሳያስ ዘካይዶ ዘሎ፣ ድምፂ የብሉን ጥራሕ ዘይኮነ፣ ኣቢልካ ከምዚ መደብ ከምዚ ንኸይድ ኣለና። ዋላ ሰላም ይድለ እምበር እቲ ህዝቢ ሰላም ድማ፣ ቀጻሊ ሰላም፣ ሰላም ንኹሉ ግዜ ዝኸውን፣ ሰላም ምስ ጎረባብትና፣ ሰላም ምስ ኢትዮጵያ፣ ሰላም ክኸውን እንተኾይኑ እቲ ህዝቢ ክካፈሎ ኣለዎ። ስለዚ ብሓፈሻ ኣይካፈሎን እዩ ዘሎ። ሓደ ካብቲ መደብ ናይ ተቃውሞ ክኸውን ዘለዎ እንታይ እዩ ሕጂ? ውሽጣዊ ኮይኑ እንታይ እዩ እቲ ኮንስቲቱሽን ኣብ ግብሪ ይውዓል፣ ተኣስሩ ይፈትሑ። ካብዛ ናይ ኣልጀርያ ስምምዕ ከይወፀት ከላ እቲ ኖርማሊዜሽን ዝበሃል ተገይሩ ኣሎ። ኣብ መንጎ ኢትዮጵያን ኤርትራን እቲ ኤምባሲታት ተኸፊቱ ኣሎ። እቲ ክልተ ወደባት ተኸፊቱ ኣሎ። ኣብኡ ክሕፀር ኣለዎ። እቲ ስምምዕ እቲ ዶብ ክምልከት ኣለዎ። ከምኡ ከም ሃገር ንሕና ውሽጣዊ ችግርና ምስ መንግስቲ ዘለና ባዕልና ኤርትራዊ ፈትሖ ኣለዎ። እዚ ኾኑ ድማ ኣብዚኣ ግዜ እዚኣ ኣብ ካልእ ዕላማታት እቲ መንግስቲ ኢትዮጵያ እውን ክኣቱ የብሉን። ኣብዚኣ ሓፃር ናይ ኣልጀርያ ኣግሪመንት ኣብኣ ጥራይ ክሕፀር ኣለዎ። ግን ስክፍታ ኣለዎ። ስለዚ ግን ኣብ ኩሉ ህዝቢ ኤርትራ ስክፍታ ስለ ዘሎ ተነፂሩ ኣቤት ክብል ኣለዎ። ሓቢሩ ድማ፣ ከምቲ ግቡእ ሰላም እንተ ደኣ ክኸውን ኮይኑ፣ እሱራትና ክፍትሑ ኣለዎ። ፍቕሪ ክነግስ ኣለዎ። ይቕረ በለለይ ክትበሃል ኣለዎ። እዚ እዩ ክኸውን ዘለዎ ሕጂ ድሕሪ ሕጂ። ግን፣ እዚ ክብር ዝበለ ነገር ናይ ፖለቲካ እሱራት ክፍትሑ ኣለዎም፣ ዝብል ዝበተኽ ዝኾነ ነገራት ኣይሰምዓናን። ክሳብ ሕጂ ዝተሰምዐ ነገር የለን። ስለዚ እዚ 10:35 ተፈቲሖም ከምዚ ኢልካ በብግዜኡ እውን ዝፍትሑ ነበሩ እዮም። ጻውዒት ሰልፊ ናህዳ ኤርትራ። መቓልሕ ሓርነት ካብ ማእከል ህዝብናን ሃገርናን የድህየና ኣሎ። ንመቓልሕ ሓርነት ምላሽና እንህበሉን ንቕሎና እነረጋግጸሉን ግዜ ሕጂ እዩ። ጻውዒት ሰልፊ ናህዳ ኤርትራ። ደላይ ፍትሕን ሓርነታትን ማለት ኣብ ጎኒ ህዝብና ምህላውናን ብግብራዊ ቃልሲ ንስለ ፍትሕን ሓርነታትን ድልውነትና ብምርግጋጽ መድሕንን ተስፋን ህዝብናን ሃገርናን ከም ዝኾንና ምርግጋጽ እዩ። ጻውዒት ሰልፊ ናህዳ ኤርትራ። ኣብ ፍትሓውን መትከላውን መስመር ቃልሲ ህዝቢ ሰልፊ ናህዳ ኤርትራ ዓሲልናን ተወዲብናን ኣብ ዘለናዮን ብክንዲ ዝኸኣልናዮን ንሓርነትና ንውፈየሉ ግዜ ሕጂ እዩ። ጻውዒት ሰልፊ ናህዳ ኤርትራ። ንሓርበኛታት ግዳያትን ስድራ ቤታትን ሰውራ ኣኽርያ 31 ጥቅምቲ እንረድኣሉን ቁጠባውን ማሕበራውን ሽግራቶም እንፈትሓሉን ኣለናልኩም እንብለሉ ግዜ ሕጂ እዩ። ጻውዒት ሰልፊ ናህዳ ኤርትራ። ቃልስና ቃልሲ ህዝቢ እዩ። ቃልስና ቃልሲ ውጽዓትን ፍትሓውን ዝኾነሉ ምኽንያት ጸረ ድርብ ወጽዓታት ምምላስ፣ ምርግጋጽ፣ ምውሓስ ኩሎም ሰብኣውን ፖለቲካውን መሰላት፣ ምትካል ልዕልና ሕግን ፍትሕን ማዕርነታትን ጥራሕ ዘይኮነ፣ ቃልስና ንምህላውን ዘይምህላውን ብግዴታታት ዝተስገደደ ግዴታ ብምዃኑ እዩ። ግዴታዊ ምጽንባር ብሄራት ኣይንቕበልን። ቅድሚ ኩሉ ህዝብን ሃገርን ንምድሓን ንቃለስ። እምበኣርከስ ክቡራትን ክቡራንን ሰማዕትና፣ ሎሚ ዝበልናዮም ትሕዝቶታትና እዞም ዝተኸታተልኩሞም ኮይኖም፣ ንምክትታልኩም ኣዚና ነመስግን። ኣብ ቀጻሊ ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ሰሰናዩ ንኹልና።